ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ናይ ትሕቲ 23 ዓመት ቱር ዲ ፍራንስ ተባሂሉ ዝግለጽ ኣብ ፈረንሳ ዝካየድ ቱር ዲ ላኣቨኒር ካብ 20 ክሳብ 27 ነሓሰ ክካየድ እዩ። ሓደ ካብ ዓበይቲ ዙራት ናይ ትሕቲ 23 ዓመት ዝኾነ ብዙር ተስፋ ዝግለጽ ቱር ዲ ላኣቨኒር ተስፋ ዘለዎም ተቐዳደምቲ ካብ ዝተፈላለያ ሃገራት ብደረጃ ሃገራዊት ጋንታ ተሓቒፎም ዝወዳደርሉ ዙር ኮይኑ፣ ሃገራውያን ጋንታታት ዝሓየሉ ናይ ትሕቲ 23 ዓመት ተቐዳደምተን ዘላልያሉ መድረኽ እዩ። ኣብዚ ሸሞንተ መድረኻት ዘለዎ ውድድር ኣብ ትሕቲ UCI ኮይና እትወዳደር ሴንተር ሞንዲያል ዲ ሳይክሊዝም ብምዃን ክልተ ኤርትራውያን፣ ሓደ ኢትዮጵያዊ፣ ክልተ ኣልጀርያውያንን ሓደ ደቡብ ኣፍሪቃዊን ብሓባር ሓንቲ ጋንታ ሒዞም ክወዳደሩ እዮም። ኣብ ናይ UCI ጋንታ ተሓቒፎም ካብ ዘለዉ ቻምፒዮን ኤርትራ 2023 ዓወት ኣማን፣ ኣብ ናይ ትሕቲ 23 ዓመት ቻምፒዮን ናይ ውልቂ ናይ ግዜ ውድድር ኣኽሊሉ ኣረፋይነ፣ ኣብ ናይ ውልቂ ናይ ግዜ ውድድር ትሕቲ 23 ዓመት ቻምፒዮን ኣፍሪቃ 2023 ዝኾነ ኢትዮጵያዊ ኪያሮ ጎራን ብሓባር ኮይኖም ንሓንቲ ጋንታ ክወዳደሩ እዮም። እቶም ካልእ ምስ ናይ UCI ጋንታ ብምዃን ኣብ ጎኒ ዓወት ኣኽሊሉን ኪያን ኮይኖም ዝወዳደሩ ኣልጀርያውያን ሓምዛ ኣማርን ዓብደልከሪም ፋርኮስን ከምኡውን ደቡብ ኣፍሪቃዊ ትራቨስ ቱድማን እዮም። ኣኽሊሉ ኣረፋይነን ዓወት ኣማንን ኣብዚ ዙር ንክሳተፉ ዝተመርጽሉ፣ ኣኽሊሉ ኣረፋይነ ኣብ ውድድር ኤሽቦርን ፍራንክፈርት ሳልሳይ ደረጃ ሒዙ ድሕሪ ምዝዛሙ ክኸውን እንከሎ፣ ዓወት ኣማን ድማ ኣብቲ ምስ ካልኦት ኣፍሪቃውያን ተቐዳደምቲ ንሻምፒዮን ዓለም 2025 ኪጋሊ ዝሳተፉ ብሉጻት ኣፍሪቃውያን ተቐዳደምቲ ንምምዕባል ብUCI ተመዊሉ ኣብ ፈረንሳ ዝካየድ ዘሎ ውድድራት ካብ መወዳድርቱ ደሚቑ ድሕሪ ምውጽኡ እዩ። ዙር ላኣቨኒር ናይ ክልተ ነጥቢ ዓቐን ዘለዎ ዙር ኮይኑ፣ ኣብዚ ዓመት ኣብ ሸሞንተ መድረኻት ተኸፊሉ ብጠቕላላ 886 ኪሎ ሜተር ነውሓት ዝሽፍን ውድድር ከካይድ እዩ። ኣብዚ ውድድር ቤልጁም፣ ኣውስትራልያ፣ ኦስትርያ፣ ካናዳ፣ ኮሎምቢያ፣ ስጳኛ፣ ፈረንሳ፣ ብሪጣንያን ዝርከበን 25 ሃገራውያን ጋንታታትን ክለባትን ክሳተፋ እየን። ሃገራዊት ጋንታ ኤርትራ ኣብ ዝሓለፈ ዓመት ኣብ ቱር ዲ ላኣቨኒር ተሳቲፋ ምንባራ ዝዝከር እዩ። ዓመታዊ ኣብ ካሜሮን ናይ ትሕቲ 23 ዓመት ውድድራት ይካየድ እዩ። ሃገራዊት ጋንታ ኤርትራ ኣብቲ ውድድር ክልተ ግዜ ቀዳመይቲ ስለ ዝወጸት፣ ኣብ 2009 ከምኡውን ኣብ 2012 ኣብ ቱር ዲ ላኣቨኒር ዘሳትፋ ትኬት ክትረክብ ክኢላ ምንባራ ኣይርሳዕን። ኣብ 2021 ግን ዙር ካሜሮን ናይ ትሕቲ 23 ዓመት ብሰንኪ ለበዳ ኮቪድ-19 ስለ ዘይተኻየደ፣ ሃገራዊት ጋንታ ኤርትራ ብሓፈሻ ኣብ ናይ ትሕቲ 23 ዓመት ብዘመዝገበቶ ነጥቢያ ኣብ ዝሓለፈ ዓመት ቱር ዲ ላኣቨኒር ዘሳትፋ ኮታ ክትረክብ ክኢላ ነይራ። ሃገራዊት ጋንታ ኤርትራ ኣብ 2022 ቱር ዲ ላኣቨኒር ተሸለምቲ ወርቅን ብሩርን መዳልያን ቻምፒዮን ኤርትራ ትሕቲ 23 ዓመት ናይቲ ዓመት ዝነበሩ ንያት ርእሶምን ሚልክያስ ቅዱስን፣ ሴልዳ ወልደሚካኤል፣ ኤፍሬም ገብረህይወትን ናሆም ዘርኣይን ማሕሪ ተወልደን ብምጥርናፍያ ብሙሴ ኣስሄል እናተኣልየት ኣብቲ ውድድር ተሳቲፋ ነይራ። ኤርትራ ኣብ ቱር ዲ ላኣቨኒር 2009 ብዳንኤል ተኽለሃይማኖት ክትውከል እንከላ፣ ኣብ 2012 ናትናኤል ብርሃነ፣ ኤልያስ ኣፈወርቂ፣ ሜሮን ኣማኑኤል፣ መኽሰብ ደበሳይ፣ ተስፎም ዑቕባማርያምን እቶም ሃገራዊት ጋንታ ኤርትራ ብምውካል ኣብ ቱር ዲ ላኣቨኒር ዝተሳተፉ ነይሮም። መርሃዊ ቅዱስ እውን ኣብ 2013 ምስ ናይ UCI ጋንታ ብምዃን ኣብዚ ውድድር ተሳቲፉ ምንባሩ ዝዝከር እዩ። ናይ ሎሚ ዓመት ቱር ዲ ላኣቨኒር ሸሞንተ መድረኻት ዘለዎ ኮይኑ፣ ቀዳሞት ክልተ መድረኻት ጎላጉል፣ ሳልሰይትን ሻውዐይትን መድረኽ 27 ኪሎ ሜተር ከምኡውን 11 ኪሎ ሜተር ዝሽፍን ናይ ጋንታ ናይ ውልቂ ናይ ግዜ ውድድር ከምኡውን ሓሙሽተ ተረርቲ ዓቐበታት ሓውሲ ዓቐብን ዝሓዘ መድረኻት ዘለዎ እዩ። ሻውዓይቲ መድረኽ ተቐዳደምቲ ናይ ንግሆ ናይ ውልቂ ናይ ግዜ ውድድር ብምክያድ ናይ ምሸት ተረርቲ ዓቐበታት ዘለዎ 70 ኪሎ ሜተር ክሽፍኑ እዮም። ብሓፈሻ ድማ ኣብ ሸሞንተ መድረኻት ከባቢ 900 ኪሎ ሜተር ክዝውሩ እዮም። ኣብ 1961 ዝጀመረ ቱር ዲ ላኣቨኒር መድረኻቱ ምስ ቱር ዲ ፍራንስ ዝመሳሰል ኮይኑ፣ ትሕቲ 23 ዓመት ዝዕድሚኦም ተቐዳደምቲ ዕድል ንምሃብ ዝካየድ ውድድር እዩ። ተቐዳዳማይ ሕብረት ሶቭየት ነበር ሰርጀ ስኮርቼንኮቭ እቲ እንኮ ኣብዚ ውድድር ክልተ ግዜ ዝተዓወተ ብምዃኑ ሰነዳት ይሕብሩ። ቱር ዲ ላኣቨኒር ናይዚ ዓመት መበል 59 ግዜኡ ዝካየድ ዘሎ ኮይኑ፣ ብዙሕ ግዜ ኣብ ቱር ዲ ላኣቨኒር ዝዕወትሉ ተቐዳደምቲ ኣብ ቱር ዲ ፍራንስ ክዕወቱ ምርኣይ ዳርጋ ልሙድ ነገር እዩ። ንቱር ዲ ላኣቨኒር ካብ ዝተዓወትሉ ተቐዳደምቲ 15 ግዜ ተዓወትቲ ብጫ ማልያ ቱር ዲ ፍራንስ ክኾኑ ምኽኣሎም ድማ መርኣያ ሓያልነት ናይቲ ውድድር ዘርኢ እዩ። ስሎቬንያዊ ታደይ ፖጋቻ ኣብ 2018 ንቱር ዲ ላኣቨኒር ተዓዊትሉ፣ ኣብ 2020 ከምኡ ድማ ኣብ 2021 ተዓዋቲ ብጫ ማልያ ቱር ዲ ፍራንስ ክኸውን ክኢሉ እዩ። ኮሎምቢያዊ ኢጋን በርናል ኣብ 2017 ንቱር ዲ ላኣቨኒር ተዓዊትሉ፣ ኣብ 2019 ድማ ተዓዋቲ ብጫ ማልያ ቱር ዲ ፍራንስ ክኸውን ክኢሉ ነይሩ። ፈረንሳዊ ላውረንት ፊግኖን ኣብ 1988 ንቱር ዲ ላኣቨኒር ተዓዊትሉ፣ ኣብ 1983 ከምኡ ድማ ኣብ 1984 ተዓዋቲ ብጫ ማልያ ቱር ዲ ፍራንስ ኮይኑ። እስጳኛዊ ሚጎል ኢንድሮይን ኣብ 1986 ንቱር ዲ ላኣቨኒር ተዓዊትሉ፣ ካብ 1991 ክሳብ 1995 ኣከታቲሉ ንሓሙሽተ ዓመታት ተዓዋቲ ብጫ ማልያ ቱር ዲ ፍራንስ ኮይኑ። ኣሜሪካዊ ክሬግ ሊሞዲን ኣብ 1982 ንቱር ዲ ላኣቨኒር ተዓዊትሉ፣ ኣብ 1986፣ 1989 ከምኡ ድማ ኣብ 1990 ተዓዋቲ ብጫ ማልያ ቱር ዲ ፍራንስ ኮይኑ። ሆላንዳዊ ጂፕ ዙስ መሊክ ኣብ 1969 ቱር ዲ ፍራንስ ተዓዊትሉ፣ ኣብ ዝተፈላለየ ዓመታት 10 ግዜ ተዓዋቲ መድረኽ ዙር ፈረንሳ ብምዃን ኣብ 1980 ተዓዋቲ ብጫ ማልያ ዙር ፈረንሳ ኮይኑ። ኢጣልያዊ ፌሊስ ጊሞንዲ ኣብ 1964 ንቱር ዲ ላኣቨኒር ተዓዊትሉ፣ ኣብ ዝሰዓበት ዓመት ድማ ተዓዋቲ ብጫ ማልያ ቱር ዲ ፍራንስ ኮይኑ። ኣብዚ ሎሚ ዓመት መበል 59 ግዜኡ ዝካየድ ቱር ዲ ላኣቨኒር ካብ 26 ሃገራውያን ጋንታታትን ካብ ክልተ ክለባትን ዝተዋጽኡ ብጠቕላላ 168 ተቐዳደምቲ ክሳተፉ ትጽቢት ይግበረሎም። ቸልሲ ንኣካፋሊ ሳውዝሃምፕተን ሮሚዮ ላቪያ ካብ ሳውዝሃምፕተን ከም ዘፈረመቶ ብዕሊ ኣፍሊጣ። ንምዕዳጉ 53 ሚልዮን ፓውንድ ወጻኢታት ዝተገብረሉ ላቪያ ኣብ ስታምፎርድ ብሪጅ ዘጽንሖ ናይ 7 ዓመታት ኮንትራት ክኣስር እንከሎ፣ ቸልሲ ብኣገልግሎቱን ብቕዓቱን ተዓዚባ ድማ ተወሳኺ 5 ሚልዮን ፓውንድ ከተስዕብ እያ። ላቪያ ዝሓለፈ ዓመት ብማልያ ሳውዝሃምፕተን 29 ግጥማት ፕሪምየር ሊግ ዝርከብዎም 34 ግጥማት ከካይድ እኳ እንተኸኣለ፣ ንክለቡ ሳውዝሃምፕተን ግን ካብ ናይ ምውራድ ሓደጋ ከድሕን ኣይከኣለን። ፍርያት ኣካዳሚ ኣንደርለኽት ላቪያ ኣብ ቤልጅየም ጓርዲዮላ ኣብ ዝተረኽበሉ ግጥም ብሉጽ ምንቅስቓስ ድሕሪ ምንጽብራቑ ኣብ 2020 ናብ ማንቸስተር ሲቲ ተጸንቢሩ። ብማልያ ሲቲ ኣብ ክልተ ግጥማት ጥራይ ናይ ምጽዋት ዕድል ዝረኸበ ላቪያ ናብ ቀዳመይቲ ጋንታ ማንቸስተር ሲቲ ሴሩ ክኣቱ ብዘይምኽኣሉ ኣብ ሓምለ 2022 ብ10.5 ሚልዮን ፓውንድ ናብ ሳውዝሃምፕተን ተጸንቢሩ። ማንቸስተር ሲቲ ብመሰረት ምስ ሳውዝሃምፕተን ኣቐዲማ ዝኣተወቶ ስምምዕ ካብ ሽያጥ ላቪያ 20 ሚእታዊት ኣታዊ ክትገብር እያ። ኣብ ቀዳማይ ክፍሊት 53 ሚልዮን ፓውንድ ኣታዊ ገይራ ዘላ ሳውዝሃምፕተን ነቲ 10.6 ሚልዮን ፓውንድ ናብ ማንቸስተር ሲቲ ክትሰዶ እያ። ንሊቨርፑል ተሓሲሙ ናብ ቸልሲ ተጸንቢሩ ዝርከብ ላቪያ ቁጽሪ 45 ማልያ ለቢሱ ክጻወት እዩ። ሊቨርፑል ንጃፓናዊ ኣከፋፋሊ ጀርመናዊት ክለብ ሽቱትጋርት ዋታሩ ኢንዶ ምፍራማ ዕላዊ ገይራ። 18 ሚልዮን ኤሮ ዝተኸፍለሉ ዋታሩ ኢንዶ ንዝቕጽሉ 4 ዓመታት ኣብ ኣንፊልድ ክጻወት ክታሙ ኣቐሚጡ ኣሎ። ሊቨርፑል ነቶም ኣቐዲማ ክትሃድኖም ዝጸንሐትን ዕላማታታ ዝነበሩን ሞይሰስ ካይሴዶን ሮሚዮ ላቪያን ተመራጺት ክትከውን ብዘይምኽኣላ'ያ ናብዚ ግኑን ስም ዘይብሉ ጃፓናዊ ከተቕንዕ ወሲና። ብማልያ ሃገራዊት ጋንታ ጃፓን 50 ግጥማት ዘካየደ ኢንዶ፣ ዝሓለፈ ዓመት ኣብ 33 ግጥማት ቡንደስሊጋ ክስለፍ እንከሎ፣ ንክለቡ ሽቱትጋርት ድማ ሓሙሽተ ሸቶ ምስ ሓሙሽተ ቀረብ ኣበርክቶ ገይሩ። ሓለቓ ጋንታ ሽቱትጋርት ዋታሩ ኢንዶ ካብ ኣሳሪ መስመር ምክፍፋል ብተወሳኺ፣ ኣብ ማእከል መስመር ምክልኻል እውን ናይ ምጽዋት ዓቕሚ ከም ዘለዎ ይንገረሉ። ንኣሌክስ ማካለስተርን ዶሚኒክ ሶቦዝላይን ስዒቡ ሳልሳይ ፈራሚ ሊቨርፑል ክኸውን በቒዑ ዝርከብ ኢንዶ፣ ብፋቢኖ ትምለስ ንዝነበረት ማልያ ቁጽሪ 3 ተረኪቡ ኣሎ። ኒውካስል ናይ ጸጋም ተኸላኸላይ ቸልሲ ሉዊስ ሆል ከተፈርሞ ተሰማሚዓ። ኒውካስል ኣቐዲማ ንሆል ብልቓሕ ክትወስዶ እንከላ፣ ዝቕጽል ዓመት ድማ ብግዴታ ኣቐዲማ 28 ሚልዮን ፓውንድ ምስ ድሒርካ ዝምላእ 7 ሚልዮን ፓውንድ ከፊላ ቀዋሚ ዋንነታ ክትገብሮ እያ። ኒውካስል ኣብ ቀጻሊ ንሆል ክትሸጦ እንተወሲና፣ ቸልሲ ካብ ሽያጡ ኣታዊ ክህልዋ ኣካል ናይቲ ስምምዕ እዩ። ኣባል ሃገራዊት ጋንታ እንግሊዝ እቲ 21 ዓመት ሆል ብዝያዳ ኣብ ጸጋማይ መስመር ምክልኻል ዝጻወት እኳ እንተኾነ፣ ኣብ ክንፊ ከምኡውን ኣብ ማእከል ምክፍፋል ናይ ምጽዋት ዓቕሚ ከም ዘለዎ ኣብ ናይ ስታምፎርድ ብሪጅ ግዜያቱ ኣንጸባሪቑ እዩ። ዝሓለፈ ዓመት ትሽዓተ ግጥማት ፕሪምየር ሊግ ዝርከብዎም 11 ግጥማት ዘካየደ ሉዊስ ሆል፣ ዝበለጸ ፍርያት ኣካዳሚ ቸልሲ ናይዚ ዓመት ተባሂሉ ዝተሸለመ ተስፉ መንእሰይ እዩ። ኒውካስትል ኣቐዲማ ኣብ ሳንድሮ ቶናሊ፣ ሃርቪ ባርነስ፣ ቲኖ ሊቭራሜንቶን ያንኩባ ሚንታህን 130 ሚልዮን ፓውንድ ወጻኢታት ገይራ ምጽናሓ ዝፍለጥ እዩ። እዛ ጋንታ ንቅጥዕታት ፋይናንሻል ፌር ፕለይ ንኸይትጥሕስ ክሕግዛ ድማ እያ ንሉዊስ ሆል ንዝቕጽል ዓመተ ስፖርት ብልቓሕ ክትወስዶ ምስ ቸልሲ ኣብ ስምምዕ በጺሓ ዘላ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።